ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ንህልው ኩነታት ዞባና ኣመልኪቱ ዝወፀ ሓድሽን እዋናውን መግለጺ። ግንዛቤ ፍሉይ ልኡኽ ኣሜሪካ ብዛዕባ ቅልውላው ህወሓትን ኤርትራን ኣብ ትሕቲ ዝብል ኣርእስቲ ዝወፀ መግለጺ። ሩስያን ዩክሬንን ብጻዕሪ ሕቡራት ኢማራት ዓረብ ምሩኻት ተለዋዊጠን። ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ንህልው ኩነታት ዞባና ኣመልኪቱ ዝወፀ ሓድሽን እዋናውን መግለጺ። ልክዕ ከምቲ ህወሓት ካብ ምርጫ ቦርድ ክትእለ ዝተገብረ መስርሕ ፀወታ፣ ህወሓት ትንጸል ምህላዋ ኣስተውዒላ ባዕላ ሓደሽቲ ኣባላት መሪጻ ሰዲዳ ጉባኤ ኣካይዳ። ኣብዚ እውን ሕጊ ጥሒሳ ዶ ስጉምቲ ክውሰደላ እዩ ዝብሉ ዜናታት ተጋዊሖም እዮም። ምኽንያቱ ፈደራል ሻዕብያ እቶም ንዑ ስግኣት ዝኾኑ ኣልዩ፣ እቶም ንዓና ስግኣት ዝኾኑ ጥራይ ገዲፉልና እዩ እሞ ብኸመይ ከነጓድሎም ዝብል ሕማም ርእሲ ሒዝዎም ነቲ ባዕላቶም መሊሶም ዘዕጠቕዎም ዕጥቆም ከፍትሑ ተጓየዩ። ኣብዚ ዘመን ኣካሒዳን መን ዘይነበረ መን ዘይተቐብረ ዘብል ዘመን ፖለቲካ ኢትዮጵያ እቲ ገዚፍ ዓሻ ነቲ ዝደቐቐ ከይበልዐ ስለ ዘይዓርፍ ፈደራል መንጎኛ ተመሲሉ ንክልቲኦም ጭፍራታት እናደጎመ ንውዕል ፕሪቶርያ ጥራይ ዘይኮነስ ንውዕል ኣስመራ ኢትዮጵያ 2018 ከፍርስ ስውር ዕዮ እዩ ዘንቀለ። ብኣፈኛታት ብልጽግና ህወሓት ምስ ሻዕብያ ኮይና ክትወረና ትመጽእ ኣላ ዝብል ከጋውሑ ተሰምዑ። እዚ ከም ቀንዲ ዛዕባ ክኾነሉ ዝተመርጸ ኣፈኛ ህወሓትን ግዜያዊ መንግስቲ ክልል ትግራይን ጌታቸው ረዳ ምስ ኣርባዕተ መሻርኽቲ ናይ ወጻኢ ሓይልታት ኮይኖም ይዳለዉ ኣለዉ ክብል እውን ወሰኸ። ኣብዚ እውን መልሲ ኤርትራ ትም እዩ ነይሩ። ህወሓት ንግዜያዊ መንግስቲ ክልል ትግራይ ጥሒሳ እውን ልክዕ ከምቲ ጉባኤኣ ዝገበረቶ ሰላም ምስ መንግስቲ ኤርትራ ክትገብር ኢዳ ከይትዝርግሕ እውን የእዳዋ ከም ተኸርተመት ዘመላኽት ምእሳር ናይ ዳዊት ገብረ እግዚኣብሔር ሓዋን መንጀሪኖ ከም ጥሕሰት ተቖጺሩን ፈደራል ነቲ ባዕሉ ዘማእከሎ ሰላም ከም ዘፍረሶ ዝሕብር እዩ ቃል ኣቦ ወንበር ህወሓት ዶክተር ደብረጽዮን ዝሕብር። ኣብዚ ሎሚ ዝወጸ ሬድዮ ወያነ ዶክተር ደብረጽዮን ዝሃቦ መግለጺ ክዛረቦ ዘይደለየ ብዙሕ ነጥብታት ምህላዎም ካብ ቃላቱ ትርዳእ። ዝብኢ ክሳብ ዝደልዎ ይሕንክስ ከም ዝበሃል እቲ ክቡር ጠቕላይ ሚኒስተር እናበለ ዝዛረቦ ዝነበረ በቲ ዝዓሰወ ኣተሓሳስባኣ ዝመስሎ ዘሎ ክሳብ ህወሓት ናብ መንበራ ትምለስ ምስጢር ወዲ ብሻሻ ዓቂባ ናብ ሰዲኣ ክትምለስ እዩ ሕልማ። ሕልማ ፈሽሉ እታ መጻወድያ ዘይትምህር ተኾይና ግን ተኾሳተር ዘርእስታ ድራማ። እንተ ኤርትራ ግን ኤርትራ ካብ ግዳይ ምዃን ሓሊፋ ናብ ቀንዲ ቀላሲ ጂኦፖለቲካ ቀርኒ ኣፍሪቃ ኮይና ከም ዝወጸት ዓለም እትምስክሮ ሓቂ እዩ። ዲፕሎማስያዊ ዝምድናታት ካብ ቀይሕ ባሕሪ ምውላዕ ሓሊፉ ተርኒዑ ልምዓታዊ ገስጋሳት ብጽንዓትን መኸተን ተሰጊሩ ምልክት ቀጠልያ ወሊዑ ንኺድ ንሕለፍ ቀጠልያ እዩ ይብለና ዘሎ ዘመኑ። ኣብ ዝሓለፈ ሰሙን ተሳተፍቲ ኤርትራውያን ወጻእተኛታት ተመራመርቲ ስነ ቁጠባን ዝተረኸብዎ ኣብ ኣስመራ ሆቴል ኣስመራ ፓላስ ብሚኒስትሪ ፍትሒ ፈወዝያ ሃሽም ዝተኻየደ ዘተ ካብ ዕለት 4 ክሳብ ዕለት 6 2024 ነበረ። ኤርትራ ካብ ግዳይ ናብ ቀንዲ ተዋሳኢ ጂኦፖለቲካዊ ቀርኒ ኣፍሪቃ ኣብ ዓጋፍ ኣብ ሃገራዊ ዝምድናታት ዝምብራቱ ኣብ ዞባናን ታሪክ ጂኦፖለቲካ ዳይናሚክ ቀርኒ ኣፍሪቃን ክንዩን መሬት ሕጋጋታን እንዳባን ልምዓትን ኣብ ኣፍሪቃ ኣምር ምዕባለን ጥምረትን ኣፍሪቃ ናጻ ምግባር ምግምጋምን ዳግመ ግምጋምን መስርሕ ጥምረት ኣብ ኣፍሪቃ ምህናጽ ሓባራዊ ርድኢት ኣብ ሓባራዊ ጸዓት ንልምዓት ከምኡውን ኣብ ፍልቀት ምውህሃድ ዓቕምታት ንልምዓት ኣብ ቀርኒ ኣፍሪቃ ቀይሕ ባሕርን ተፋሰስ ኒልን ዝብል መጽናዕታዊ ጽሑፋት ብግቡእ ቀሪቡ ብተዓዘብትን ተሳተፍትን ድማ ኣድናቖት ከም ዘትረፈ ይሕብር። ንግንዛቤ ፍሉይ ልኡኽ ኣሜሪካ ብዛዕባ ቅልውላው ህወሓትን ኤርትራን ኣመልኪቱ ዝወፀ ሓድሽን እዋናውን መግለጺ። ኣብ ኢትዮጵያ ምብጻሕ ከካይድ ዝቐነየ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብ መንጎ መራሕቲ ህወሓት ዝተፈጥረ ፍልልይ ብልዝብ ክፍታሕን ስምምዕ ፕሪቶርያ ክትግበርን ኣተሓሳሲቡ። እቲ ፍሉይ ልኡኽ ምስ ፕሬዚደንት ግዜያዊ ምምሕዳር ክልል ትግራይ ኣቶ ጌታቸው ረዳ፣ ምኽትሉ ሌተናል ጀነራል ጻድቃን ገብረትንሳኤ ከምኡውን ምስ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ከም ዝተዘራረበ ሓቢሩ። እቲ ኣሜሪካዊ ዲፕሎማሰኛ ኣብ ዝሃቦ ጋዜጣዊ መብርሂ ብዛዕባ ኤርትራን ተግባራዊ ውዕል ኣልጀርስን እውን ርእይቶ ሂቡ። ምስ ሰብ መዚ ትግራይን ሓለፍቲ ህወሓትን ኣብ ዝገበርክዎ ርክብ ውዕል ፕሪቶርያ ሙሉእ ብሙሉእ ንክትግበር ክተሓባበሩ ተማሕጺነዮም ኣለኹ። ንሶም እውን ንትግባረ እዚ ውዕል ከም ዝተግሁ ኣረጋጊጾምለይ ኣለዉ ኢሉ። ኣብ መንጎኦም ዘሎ ፍልልይ ብዘተ ክፈትሕዎ ኣለዎም። ኣብ ቀረባ ግዜ ኣብ ትግራይ ክልላዊ ምርጫ ክህሉ ጽበ። ህዝቢ መራሒኡ ክመርጽ፣ እቲ ጸገም ከኣ ብኸምኡ ክፍታሕ እትስፎ ክብል እውን ገሊጹ። ኣብ ዝሓለፈ ሰሙን ምኽትል ፕሬዚደንት ግዜያዊ ምምሕዳር ክልል ትግራይ ሌተናል ጀነራል ጻድቃን ገብረትንሳኤ ምስቲ ፍሉይ ልኡኽ ተራኺቡ ምንባሩ ይዝከር። ኣብቲ ኣብ ኣዲስ ኣበባ ዝተኻየደ ርክብ ክልቲኦም ወገናት ብዛዕባ ትግባረ ስምምዕ ፕሪቶርያ ተመያይጦም ነይሮም። ኤምባሲ ኣሜሪካ ኣብ ኢትዮጵያ ኣብ ዘውፅኦ ሓበሬታ ኣብ ትግራይ ነባሪ ሰላም ንኽሰፍን ስምምዕ ምቁራጽ ተጻብኦታት ፕሪቶርያ ክድንፍዕን ብህጹጽ መሊኡ ክትግበርን ተሰማሚዖም ኢሉ። እቲ ርክባት ፖለቲካዊ ቅልውላው ትግራይ ብሰንኪ ኣብ ገዛእ ውድብ ህወሓት ተፈጢሩ ዘሎ ምምቓል ናብ ዝኸፍአ ደረጃ ኣብ ዝበጽሓሉ እዋን እዩ ዝካየድ ዘሎ። ማይክ ሃመር ብዛዕባ ኣብ መንጎ መራሕቲ ህወሓትን ኤርትራን ዝካየድ ዘሎ ዝርርብ ኣልዒሉ እውን ተዛሪቡ ነይሩ። ንሕና ብንጹር ኤርትራን ኢትዮጵያን ናብ ዳግማይ ኲናት ክኣትዋ ክንርእየን የብልናን ኢና ንብል። ክልቲአን ሃገራት ንሓድሕደን ዶባተን ከኽብራ ኣለወን ድማ ኢሉ። ኣብ መንጎ ክልቲአን ሃገራት ዘይምርዳእ ንኸይህሉ እቲ ኣብ 2000 ዝተኸተመ ውዕል ኣልጀርያ ሙሉእ ብሙሉእ ንኽትግበር ከኣ እንተተኻኢሉ ክንተሓጋገዝ ድልዋት ኢና ክብል እውን ወሲኹ። ኣስዒቡ፣ ስለዚ ኣብ ህወሓትን መራሕቲ ኤርትራን ርክባት እንተሃልዩ ብዝኾነ ኣካል ኣብ ልዕሊ ሰባት ዝፍጸም ምግሃስ ሰብኣዊ መሰላት ደው ንኽብል ዘተኮረ ክኸውን ኣለዎ ብምባል ኣተሓሳሲቡ። እቲ ፍሉይ ልኡኽ ምስ ዋና ጸሓፊ ዞባዊ ውድብ ኢጋድ ዶክተር ወርቅነህ ገበየሁ ብምርኻብ እውን ኣብ ሱዳንን ካልእ ከባቢታት እቲ ዞባን ሰላም ንምስፋን ክግበሩ ብዛዕባ ዘለዎም ጻዕርታት እውን ተዘራሪቡ። ኣብቲ ርክብ ወኪል ኣሜሪካ ኣብ ኣፍሪቃዊ ሕብረት ስቴፋኒ ሱሊቫን እውን ተረኺባ ነይራ። ዶክተር ደብረጽዮን ዝምራሕ ክፋል ህወሓት ብቦርድ ምርጫ ኢትዮጵያ ሕጋዊ ኣፍልጦ ዝተነፍጎ ኮይኑ መበል 14 ጉባኤ ምክያዱ ከኣ በቲ ኣቦ ወንበር ህወሓት ዝኾነ ጌታቸው ረዳ ዝምራሕ ጉጅለ ተቃውሞ ገጢምዎ እዩ። እቲ ጉባኤ ነቲ ተቃውሞ ወገን ብምንጻግን ብምእጋድን ሓድሽ ምኽትል ኣቦ ወንበር ዝርከቦም ሓደሽቲ መራሕቲ ከም ዝመረጸ ይዝከር። እቲ ናብ ዝኸፍአ ደረጃ በጺሑ ዘሎ ፖለቲካዊ ቅልውላው ህወሓት ጸጥታዊ ስግኣት ኣስዒቡ ምህላው ሓላፊ ጸጥታ እቲ ክልል ጀነራል ታደሰ ወረደ ኣብ ዝሓለፈ ሰሙን ገሊጹ ነይሩ። ስለዚ ድማ ብዛዕባ ብበዓል ጌታቸው ዝውሰድ ዘሎ ሰብ መዚ ምውራድን ሓደሽቲ መዳባታት ምግባርን ክቋረጽ ብወገን ደብረጽዮን ገብረ ሚካኤል ዘሎ ከኣ 50+1 ብጽሒት ግዝያዊ ምምሕዳር ናይ ህወሓት እዩ ብምባል ስልጣን ንምሓዝ ዘሎ ሃቐና እውን ደው ክብል እቲ ጀነራል ጸዊዑ ነይሩ። ሩስያን ዩክሬንን ብጻዕሪ ሕቡራት ኢማራት ዓረብ ምርኮ ተለዋዊጠን። ንልዕሊ 2 ዓመት ኣብ ከቢድ ኩናት ተረጋሪገን ዝርከባ ሩስያን ዩክሬንን ብመንጎኝነት ሕቡራት ኢማራት ዓረብ ልዕሊ 200 ምርኮት ተለዋዊጠን። ሩስያ ኣብዚ ቀረባ እዋን ኣብ ዞባ ኩርስክ ኣብ ዝተኻየደ ውግእ ዝተማረኹ ወታደራት ዝርከብዎም 103 ዩክሬናውያን ከም ዝፈትሐት ሚኒስትሪ ምክልኻል እታ ሃገር ኣፍሊጡ ኣሎ። ኣብ መንጎ ሩስያን ዩክሬንን ዝካየድ ዘሎ ኩናት ኣብዝሓ ሃገራት ዓለም ምስ ሓዲአን ጸግዒ ሒዘን ኣብ ዝርከባሉ እዋን ምሩኻት ንምልውዋጥ ዘመቻቸአት ሃገረ ወሽመጥ ዓረብ ሕቡራት ኢማራት ዓረብ እያ። ካብ ክልቲአን ሃገራት ከም መንጎኛ ኮይና እምነት ዝረኸበት ሕቡራት ኢማራት ዓረብ ቅድሚ ሕጂ እውን ንምሩኻት ንምልውዋጥ ኩነታት ኣመቻቺኣ ትፈልጥ እያ። ፕሬዚደንት ዩክሬን ቭላድሚር ዘለንስኪ ትማሊ ሰንበት ዝተመልሱ ወታደራት ዘርኢ ስእሊ ብምልጣፍ ወታደራትና ናብ ዓዶም ተመሊሶም ኣለዉ ዝብል መልእኽቲ ኣስፊሩ። ኣብ ዝሓለፈ ወርሒ ነሓሰ ሓይልታት ዩክሬን ዶብ ሩስያ ብምጥሓስ 30 ኪሎ ሜትር ናብ ዞባ ኩርስክ ብምእታው ሃንደበታዊ መጥቃዕቲ ምፍጻሞም ዝዝከር እዩ። ፕሬዚደንት ዘለንስኪ ካብቶም ዝተፈትሑ ወታደራት ዩክሬን ኣባላት ዝተፈላለዩ ወታደራት ኣሃዱታት እታ ሃገር ዝኾኑ 82 ተራ ወታደራትን 21 መኮንናትን ይርከብዎም። ፕሬዚደንት ዘለንስኪ ወሲኹ እቲ ሰራዊት ንርእሰ ከተማ ኬቭ ሓዊሱ ወሰንቲ ከተማታት እታ ሃገር ካብ ወራር ሩስያ ንምክልኻልን ሓራ ንምውጻእን ኣብ ዝተኻየደ ውግኣት ከም ዝተማረኹ ሓቢሮም። ብኻልእ ወገን ድማ ሩስያ ዝተማረኹ ወታደራታ ከም ዝተፈትሑን ኣብ ጎረቤት ሃገር ቤላሩስ ከም ዘለውን ኣረጋጊጻ። እቶም ወታደራት ናብ ሩስያ ቅድሚ ምምላሶም ኣድላይ ስነ ኣእምራውን ሕክምናውን ደገፍ ረኺቦም ምስ ኣባላት ስድርኦም ክራኸቡ ምዃኖም እውን ሓቢራ ኣላ። ዩክሬን ኣብ ዝሓለፈ ወርሒ ነሓሰ ንገለ ግዝኣታት ሩስያ ሃንደበት ድሕሪ ምውራራ ኣብ ዝተኻየደ ምልውዋጥ ምሩኻት ብድምር 230 ምሩኻት ሓራ ተለቒቖም ኣለዉ። ዩክሬን ኣብ ዞባ ኩርዲስታን ሩስያ ዘካየደቶ ወራር ሓይልታት ሩስያ ካብቲ ኣብ ምብራቓዊ ዞባ ዝገበርዎ ዝነበሩ መጥቃዕቲ ንምዝባዕ ዝዓለመ ምዃኑ እዩ ዝእመነሉ። እዚ ሕጂ ዝካየድ ዘሎ ምልውዋጥ ምሩኻት ሰራዊት ዩክሬን ንሓያሎ ግዝኣታት ሩስያ ምውራሩ ስዒቡ ሩስያ ሓያሎ ቦታታት ዳግማይ መሊሳ ከም ዝሓዘት ኣብ ዝግለጸሉ ዘሎ እዋን እዩ። ሚኒስተር ምክልኻል ሩስያ ብሓይልታት ዩክሬን ዝተታሕዙ ከባቢታት ዳግማይ ከም ዝተቖጻጸረን ብፍላይ ድማ ንወታደራዊ ስርሒታት ኣገደስቲ ተባሂለን ዝተገልጻ ዓድታትን ማእከላትን ከም ዝሓዘን ትማሊ ቀዳም ኣፍሊጡ ኣሎ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።